እቲ ፊልም ክጅምር ኣብ 1996 ኣብ ሂንዲ ንእሽተይ ከተማ ውሽጢ ኣንዳን ኮማር ዝተባህለ ናይ ቁፅሪ ሊቅ ንዕዘብ። ኣብቲ ቦታ ዝነበረ ናይ ሂንዲ ሚኒስትሪ ትምህርቲ ንኮማር ኣፍልጦን ሽልማትን ክህቦ ንርኢ። ብተወሳኺ ድሕሪ ሕጂ ንዘድልይዎ ነገራት ኩሉ እውን ክድግፍዎ ምዃኖም ይነግርዎ። ኮማር ብቁፅሪ ዓቢ ፍልጠት ክህልዎ ከሎ ነፍቃሪቱ ሱፕሪያ ንመፀዮ ኣመልኪቱ ኣብ ኦክስፎርድ ወይ ካምብሪጅ ዩኒቨርሲቲ ከይዱ ክመሃር ከም ዝደሊ እናነገራ ንርኢ። ኮማር ብናይ ቁፅሪ ፍትወ ዝተለዓለ ናብ ኣፍቃሪቱ ፅሕፎም ደብዳቤ ኣብ ናይ ቁፅሪ ቀመር ዝተመርኮሰ ነበረ። ኮማር ኣብ ትርፊ ግዚኡ ኣብ ቀሪቡ ዘሎ ኮሌጅ ላይብረሪ ብምኻድ ዝተፈላለዩ ናይ ቁፅሪ ግድላት ብምፍታሕን ሕቶታት ብምምላስን ግዚኡ ይሕልፎ ነበረ። ኮይኑ ግን ኣብቲ ቦታ ዝነበረ ናይቲ ላይብረሪ ሓላዊ ኮማር ናይቲ ኮሌጅ ተምሃራይ ስለዘይኮነ ምእታው ከም ዘይፍቀድ ነጊሩ ክሰጉ ከሎ ንዕዘብ። ኣብቲ ቦታ ዝሰርሕ ዝነበረ ሓደ ናይ ፅሬት ሰራሕተኛ ከዓ ንናይ ወፃኢ መፅሄት ከም ካልኦት ሰባት ሰርሑ ክሕትም እንተኽኢሉ ብነፃ መፂኡ ከንብብ ከም ዝኽእል ክነግሮ ንዕዘብ። ነዚ ምስ ሰምዐ ኮማር እንግሊዝ ንዝርከብ ሓደ ዩኒቨርሲቲ ዋላ ሓደ ሰብ ክሰርሖ ዘይከኣለ ሕቶ መልሱ ሰሪሑ ኣብ እንግሊዝ ንዝርከብ ዩኒቨርሲቲ በብኡ መንገዲ ይልእ ከሎም። ኣቡኡ ንኮማር ኣመና ይፈትዎ ስለ ዝነበሩ ዝሓተቶ ሕቶ ይኹን ገበረለይ ንዝበሎ ዝደለየ ነገር ኩሉ ይገብሩሉ ነበሩ። ኣቡኡ እንዳ ፖስጣ ይሰርሕ ብምንባሩ ነቲ ናይ ወዱ መልሲ ዝሓዘ ደብዳቤ ናብ ናይ እንግሊዝ ኤምባሲ ይለኣኽቦ። ሓደ መዓልቲ ኣቡ ኮማር ብተህዋኽን ብተርባፅን ናብ ገዝኦም ክመፁ ንዕዘብ። ኣብ ኢዶም ሒዞምዎ ዝነበሩ ደብዳቤ ንበዓልቲ ቤቶምን ንወዶም ኮማርን የርእይዎም። እቲ ደብዳቤ ኣብ ካምብሪጅ ዩኒቨርሲቲ ዝርከብ ሓደ ፕሮፌሰር ናይ ኮማር ስራሕ ርኢ ብምድናቕ ኣብቲ ቤት ትምህርቲ ብነፃ ንክመሃር ዝገልጽ ደብዳቤ ነበረ። ኮማር ነዚ ምስ ረኣየ ኩሉ ስምዒቱ ተሓዋወሶ። ንነዊሕ ግዜ ዝደልየ ዝነበረ ነገር ብምርካቡ ንሱን ስድሩኡን ኣመና ይሕጎሱ። ብድሕሪ እዚ ኮማር ነቲ ቅድሚ ሕጂ ሰጊግዎ ዝነበረ ናይቲ ላይብረሪ ሓላዊ ነቲ ዝመለሶ ሕቶ ምስ ዝተሓተመሉ ማሕተም የርእዮ። ብድሕሪ እዚ እቲ ሓላዊ ላይብረሪ ሰንቢዱ ንኮማር ይቕረይታ ይሓቶ። ቀፂሉ ኮማር ነቲ መኺርዎ ዝነበረ ናይ ፅሬት ሰራሕተኛ ረኺቡ ምስጋንኡ የቕርበሉ። ብድሕሪ እዚ ኮማር ናብ ኣቦ ሱፕሪያ ብምኻድ ንጓሉ ክመርዓዋ ድሌት ከም ዘለዎ ይነግሮ። ወሲኹ ብዝረኸቦ ናይ ትምህርቲ ዕድል ብፅቡቅ ከንብራ ከም ዝኽእል እውን ገለጸሎም። ብድሕሪ እዚ ኮማር ንእንግሊዝ ንምኻድ እኹል ገንዘብ ስለ ዘይነበሮ ነቲ ቅድሚ ሕጂ ቃል ኣትሉ ዝነበረ ናይ ሂንዲ ናይ ሚኒስትሪ ትምህርቲ ሓላፊ ከዘራርብዎ ምስ ኣቡኡ ብምዃን ናብ ቤት ፅሕፈቶም ርሑ። ኣብኡ ምስ በፅሑ ግን እቲ ሓላፊ ትምህርቲ ሚኒስተር ዝበሎን ዝተዛረቦም ብምርሳዕ ቃሉ ዓፂፉ ሕጂ ንኮማር ክሕግዙ ከም ዘይክእል ይነግሮ። በዚ ከዓ ኮማር ምስ ኣቡኡ ልቦም ተሰይሮም ናብ ገዝኦም ተመለሱ። ኣቡኡ ከዓ ዝኽእልዎ ነገር ኩሉ ንወዶም ክገብሩ ስለ ዘለዎም ናይ በዓልቲ ገዝኦም ሽልማት ከይተረፈ ብምሻት ንኮማር ንምልኣኽ ሰሊ ክእክቡ ይፅዕሩ። ሃንደበት ግን ዘይተሓሰበ ኣቦ ኮማር ብፅኑዕ ሓሚሞም ሃለዋቶም ኣጥፍኡ። ኮማር ምስ ሓዉ ነዚ ምስ ተዓዘቡ ነቦኦም ናብ ሕክምና ብቕልጡፍ ንምውሳድ ወሰኑ። ኣብ ብሽክለታ ወጢሖም ናብ ሆስፒታል እናኸዱ ከለዉ ኣብ መንጎ መንገዶም ናይታ ብሽክለታ ሰንሰለት ይብጠስ። በዚ ምክንያት ከኣቦ ኮማር ኣብ ሰዓቶም ናብ ሕክምና ብዘይምብፅሖም ብሂወት ክተርፉ ይከኣሉን። ብድሕሪ እዚ ኮማር ነቲ ናይ ነዊሕ ሕልሙ ዝነበረ ድሕሪት ብምግዳፍ ንቤተሰቡ ከመሓድር ጀመረ። ብብሽክለታ ገይሩ ዝተፈላለዩ ምቁር ሕብርቲ ብምሻጥ ሂወቱን ሂወት ስድሩን ክመርሕ ጀመረ። ሓደ መዓልቲ ኮማር ኣብ ስራሕ ከሎ ምስ ሓንቲ መኪና ይጋጮ። ብድሕሪ እዚ እቲ በዓል መኪና ንኮማር ይፈልጦ ስለ ዝነበረ ብመንፋዕቱ እውን ይድነቕ ብምንባሩ ሓደ ናይ ስራሕ ዕድል የቕርበሉ። ሎላን ናይ ሓደ ቤት ትምህርቲ ዋና ክኸውን ከሎ ኣብቲ ሰዓት ብዙሓት ተምሃሮ ክኣትውዎ ዝደልዩ ዝነበሩ ኣይኣይቲ ዝበሃል ዩኒቨርሲቲ ከም ዘሎን ናብኡ ክእቱ ዝኽእል ሓደ ኮርሳት ከዓ ኮማር ንክህበሉን ደቂ ሃፍታማት ተምሃሮ ናብቲ ዩኒቨርሲቲ ክኣትዉ ስለ ዝደልዩ ነቲ ኮርስ ንክመሃሩ እኹልን ብዙሕን ገንዘብ ክኸፍሉ ከም ዝኽእሉን ክነግሮ ከሎ ንዕዘብ። ኮማር ብወገኑ ንሱ ክገብሮ ዝኽእል ዝሓሸ ስራሕ ንሱ ስለ ዝነበረ ስድርኡ ክድግፍ ክብል ናብቲ ስራሕ ኣተወ። እቲ ኮርስ ትምህርቲ እውን ክምህሮም ጀመረ። በዚ ከኣቶም ተምሃሮ ብኮማር ብዝህቦም ትምህርትን ብመምህሮም ዕጉባት ብምንባሮም ንኻልኦት የዕርኽቶም እውን ኣብኡ መፂኦም ንክመሃሩ ክገብሩ ንዕዘብ። በዚ ከዓ ናይቲ ቤት ትምህርቲ ኣታዊ ብዕፅፊ ክውስኽ ከኣለ። ናይ ኮማር ሂወት እውን ክዕረ ጀመረ። ብተወሳኺ እቲ ገጽ ከልይዎ ዝነበረ ኣቦ ሱፕሪያ እውን ናብኡ ከም ዝቐርቡ ብምግባር ነፍቃሪቱ ብነፃነት ክረኽባ ከኣለ። ኮይኑ ግን ኮማር ገንዘብ ብገንዘብ እናወስኸ ክመፅእ ከሎ ናይ ቀደም ሂወቱን መንነቱን ክርስዕ ጀመረ።
ሓደ መዓልቲ ሰኺሩ ናብ ገዝኡ እናኸደ ከሎ እቲ ብብሽክለታ ሒዝዎ ዝኸይድ ዝነበረ ብዛዕባ ወዱ ክነግሮ ይጅምር። ስለዚ እቲ ወዱ ስራሕ ክሰርሕ ከም ዘይደልን ኣብ ትምህርቱ ጥራሕ የተኩር ምህላውን ግን ብትምህርቱ ሊቅ ዋላ እንተኾነ ንሱ ግን ገንዘብ ከምዝኣሎን ከም ዘይክእል ይነግርዎ። ብድሕሪ እዚ ኮማር ሓደ ነገር ናብ ሓሳቡ ይመጽእ። እቶም ኣብ ሂንዲ ንፉዓት ተምሃሮ ኮይኖም ግን ዕድል ናይ ትምህርቲ ክረኽቡ ዘይከኣሉ ብዙሓት ድኻታት ተምሃሮ ከም ዘለዉ ይርዳእ። ንሱ ባዕሉ እውን ሓደ ካብኦም ከም ዝኾነ ክርዳእ ከኣለ። ብድሕሪ እዚ ኮማር ምስ ሓው ብምዃን ንኩሎም ኣብ ሂንዲ ዘለዉ ተምሃሮ በራሪ ወረቐት ክዝርግሕ ይጅምር። በዚ ከዓ ናብ ኣይኣይቲ ክኣትዉ ንዝደልዩ ተምሃሮ ናብኡ መፂኦም ክመሃሩ ከም ዝኽእሉን ነቲ ኮርስ ከዓ ብነፃ ክወስድዎ ከም ዝኽእሉ ዝሕብር ወረቐት ኣብ ሙሉእ ሂንዲ ክሰራጮ ጀመረ። በዚ ውሳንኡ ግን ሱፕርያ ኣብ ጎኑ ክትከውን ፈቃደኛ ይነበረትን። ስለዚ ብድኽነት ክትነብር ከም ዘይትደሊ ብምንጋር ሱፕርያ ምስኡ ተፈላለየት። ብተመሳሳሊ ነዚ ነፃ ዕድል ናይ ትምህርቲ ዝረኣዩን ዝሰምዑን ተምሃሮ ናብ ኮማር መፂኦም ንክመሃሩ ክዳለዉ ንዕዘቦም። ኮይኑ ግን ኮማር ነቶም ዝመፁ ተምሃሮ ብዙሓት ብምዃኖም ካብኣቶም ውሽጢ ኣመና የድልየኒ ዝበሎም 30 ተምሃሮ መሪፁ ክመሮም ጀመረ። ብኻልእ ነዚ ናይ ነፃ ትምህርቲ ሎላ እንድሕር ምስምዑ ክሓርቕን ክባሳጭን ከሎ ንሪኦ። እቶም ብዙሓት ኣብቲ ቤት ትምህርቲ ተመስኪቦም ዝነበሩ ተምሃሮ እውን ገንዘቦም ክምለሰሎም ክሓቱን እንተዘይኮይኑ ከዓ ኮማር መፂ ነቲ ኮርስ ክምህሮም ከም ዝደልዩ ክዛረቡ ከለዉ ንዕዘብ። በዚ ከዓ ሎላን ንኮማር ንምርካብ ይምህረሉ ናብ ዝተባሃሉ ቦታ ምርሐ። እንድሕሪ ምርካቡ ከዓ ናብቶም ደቂ ሃፍታማት ተምሃሮን ናብቲ ቤት ትምህርቱ ክምለስ ይሓቶ። ኮይኑ ግን ኮማር ካብቶም ኣብቲ ቤት ትምህርቲ ዘለዉ ተምሃሮ ንላዕሊ ምስኡ ዘለዉ 30 ተምሃሮ እቲ ኮርስ ዝያዳ ከም ዘድልዮም ይነግሮ። ሎላን ከዓ በዚ ጉዳይ ኣመና ይሓርቕ። ነቶም ዝመሃሩ ዝነበሩ ተምሃሮ ከዓ ኣፈራሪሕዎም ይኸይድ። ኣብ ዝቕፅል ሎላን ኣማራፅ ስለ ዘይነበሮ ነቲ ኮማር ዝምህረሉ ዝነበረ ትምህርቲ ብፖላይስ ገይሩ ክዕፅዎ ይፍትን። ኮማር ግን ዝተፈጠረ ይፈጠር እቲ ዝምህረሉ ቦታ ከምዘይዓፅዎ ነቶም ፖላይስ ክነግሮም ከሎ ንዕዘብ። በዚ ከዓ ነቶም ተምሃሮ ክምህሮምን ግዚኡ ምስኦም ክሕልፍን ጀመረ። ብተወሳኺ ነቶም ተምሃሮ ኣብ ከባቢኦም ንዘሎ ነገር ከጽንዑን ንዝፍታሕ ከዓ ክፈትሑን ክገብሮም ጀመረ። ሓደ መዓልቲ ግን ብኮማር ተስፋ ዘይቆረፀ ሎላን ፖላይስን ዓወልን ኣኪቡ ነቲ ኮማር ዝምህረሉ ዝነበረ ቦታ ልቺ የድፍእዎ። ኮይኑ ግን እቶም 30 ተምሃሮ ልዑል ፍልጠት ስለ ዝነበሮም ኣብቲ ከባቢ ዝነበረ ነገራት ብምእካብ ንዕኡ ተጠቂሞም ነቲ ጠፊኡ ዝነበረ ልቺ ብኻልእ መንገዲ ከብርህዎ ከኣሉ። በዚ ከዓ ትምህርቶም ክቕፅሉ ከኣሉ። እዚ ጥራይ ዘይኮነስ እቲ ኮማር ዝምህረሉ ዝነበረ ትምህርቶም እኹል መፅሓፍ ስለ ዘይነበረ ንኩሎም ከዓ ስለ ዘይኣክል ነዚ ንምፍታሕ ብምባል ኣብ ከባቢኦም ብዝነበረ ዝወደቐ ንብረት ተጠቂሞም ፕሮጀክተር ክሰርሑ ከኣሉ። ኮማር ነዚ ምስ ረኣየ ብተምሃሮ ኣመና ይሕጓስ። ኮማር ነቶም ተምሃሮ ብፅቡቕን ብዝለዓለን ዋላ ክምህሮም እንተኸኣለ ኮይኑ ግን እቶም ተምሃሮ ምስኡ ይነብሩ ብምዃኖም ንዕኦም ክምግብ ምኽኣል ከዓብይ ከሎ ንዕዘብ። በዚ ከዓ ናብ ሎላን ብምኻድ ሓደ ሓሳብ ኣቕረበሉ። ንሱ ከዓ እቶም ንሱ ዝምህሮም ተምሃሮም እቶም ናይ ሎላን ተምሃሮ ፈተና ክፍትንዎምን ከወዳድርዎምን እሞ እቶም ናቱ ተምሃሮ ነቶም ናይ ሎላን ተምሃሮ ብውፅኢቶም እንተበሊፆሞም ን3 ወርሒ ዝኣክል ክምግበሉ። እዚ እንተዘይኮይኑ ግን ማለት ከዓ ተምሃሮ እንተተሳዒሮም ግን ነቲ ትምህርቲ ክዓፅዎ ምዃኑ ዘፍለጠ ውዕል ኣብ ወረቐት ተፈራረሙ። ኮይኑ ከዓ እቲ ናይ ፈተና መዓልቲ በፂሑ ኩሎም ቶም ተምሃሮ ብሓደ ኮይኖም ክፍተኑ ጀመሩ። ብድሕሪ እዚ ኣብ ዝቕፅል መዓልቲ ናይቶም ተምሃሮ ውፅኢት ክንገሩ ከለዉ ንዕዘብ። ምስቲ ፈተና ዝፍትን ዝነበረ ሰብ ከዓ እታ ቅድሚ ሕጂ ኣፍቃሪት ኮማር ዝነበረት ሱፕርያ ብመኪና ክትመፅእ ከላ ንዕዘብ። እቲ ዝፈተኖም ሰብ ነቲ ፈተና ኣሪሙ ስለ ዝወድአ ከዓ ነቲ ውፅኢቶም ክነግር ጀመረ። በዚ ከዓ ተምሃሮ ናይ ኮማር 49% ነቲ ሕቶ ከም ዝመለሱን ተምሃሮ ናይ ሎላን ከዓ 50% ከም ዝመለሱ ብይፋ ገለጸሎም። ብድሕሪ እዚ ሎላን ከምቲ ዝተሰማምዐዎ ኮማር ነቲ ዝምህረሉ ትምህርቲ ክዓፅዎ ይዛረብ። ኮይኑ ግን ክልቲኦም ዝተፈራረምዎ ውዕል ወረቐት ስለ ዝጠፍአ ኮማር ዕድል ገይሩ እቲ ክዓፅዎ ዝሓሰብ ቤት ትምህርቲ ከይዓፀዎ ተረፈ። ቀፂሉ ኮማር ምስ ተምሃሮኡ ናብ ቤት ትምህርቶም ምስ ተመለሱ ንምንታይ ከምዚ ዓይነት ዝወረደ ውፅኢት ከም ዘምፁ ይሓቶም። እቶም ተምሃሮ ከዓ እቲ ፈተና ቀሊል ከም ዝነበረን ኮይኑ ግን ምስቶም ሃፍታማት ተምሃሮ ኮፍ ድሕሪ ምባሎም ንነብሶም ምስኦም ብምውድዳር ናይ ርእሰ ምትሓት ስምዒት ከም ዝተሰምዖም በዚ ከዓ ትሑት ውፅኢት ከምፁ ከም ዝኽኣሉ ይነግርዎ። ብድሕሪ እዚ ኮማር ነዚ መፍትሒ ኣለዎ ብምባል ኩሉ ተምሃራይ ብማዕረ ብዘኽብሮ በዓል ነቶም ተምሃሮኡ ሒዝዎም ይኸይድ።
ቀፂሎም እቶም ናይ ኮማር ተምሃሮ ምስ ናይ ሎላን ሃፍታማት ተምሃሮ ብሓንሳብ ብምዃን ክሕጎሱን ግዚኦም ብሓንሳብ ከሕልፉን መሓዙት ክኾኑ ንዕዘብ። ኮይኑ ከዓ ኣብቲ ከባቢ ዝነበረ ሓደ ጋዜጠኛ ናይ ሎሚ ጽቡቕ ዜና ብምባል ኣብቲ ሃገር ኣብ ዝንበብ ጋዜጣ ኣብ ቅድሚት ገጽ የውፅኦ። ነዚ ዝተዓዘቡ ሎላንን ናይ ሂንዲ ሚኒስትሪ ትምህርትን ከዓ በዚ ነገር ክሓርቁን ንኮማር ንሓንሳብን ንመወዳእታን ግዜ ከወግድዎን ኣብ ውሳኔ በጽሑ። ኮይኑ ግን ኮማር ብዙሓት ፈተውቱ ስለ ዝነበርዎ እቲ ዝተሓሰበሉ ሕማቕ ነገር ክሰምዖ ከኣለ። ይኹን ደኣ እምበር ኮማር ነቲ ነገር ብዙሕ ከይተገደሰሉ ስርሑን ናብርኡን ቀጸለ። ኮይኑ ከዓ ብቐተልቲ ሰብ ከም ዝድለ ዘሎ ዝሰምዐ ሓው ኮማር ካላሽን ንምግዛእ ይውስን። ዝደለየ ገዚእኻ ሓዘ። ኣብ ዝቕጽል ትዕዝብትና ኮማር ከምቲ ዝተለመዶ ነዲኡ ንብረት ከብፅሓላ ናብ ገዛ ኣብ ዝኸደሉ ዝነበረ ግዜ ክልተ ሰባት ናብ ጥቑ ብምምጻእ መጥቃዕ ትብጽሕሉ ኣብ ከብዱ ተጒሶም ከዓ ክቐትልዎ ይሓስቡ። ኮይኑ ከዓ ህይወት ሓዊ ክሕሉ ሽጉጥ ዝገዝአ ሓዉ ኣብቲ ከባቢ ብምምጻእ ነቶም ክቐትልዎ ዝሓሱ ሰባት እናተኮሰ ካብቲ ቦታ የሳጉጎም። ብኻልእ ኮማር ዘይምሟቱ ዝሰምዐ ሎላን ሕጂ እውን ካልእ ተንኮል ንምፍሓስ ኣይተቖጠበን። ኮይኑ ከዓ ኣብኡ ዝሰርሕ ዝነበረ ሓደ ናይ ኮማር ተመሃራይ ነቲ ዝሕሰብ ዝነበረ ይሰምዖ። ብድሕሪ እዚ ንመምህሩ ንምድሓን እናጎየ ናብቲ ኮማር ደቂሱሉ ዝነበረ ሆስፒታል ከይዱ ንዕሩኽቱ ኩሉ ዝሰምዖ ነገር ይነግሮም። በዚ ከዓ እቶም ተምሃሮ ብሓደ ሓቢሮም ንመምህሮም ንምድሓን ሓሳብ ክተኣኻኽቡ ጀመሩ። እቶም ተምሃሮ ጽቡቕ ናይ ኣተሓሳስባ ብቕዓት ስለ ዝነበሮም ነቶም ንኮማር ንምቕታል መጺኦም ዝነበሩ ሰባት ንኹሎም በቲ ኣብ ከባቢኦም ዝነበረ ንብረት ተጠቂሞም ንዕኦም ናብ ዝድግስ መሳርሒ ብምቕያር ነቶም ዝመፁ ሰባት ከባርርዎምን ንመምህሮም ከዓ ከድሕኑ ንዕዘብ። ብድሕሪ ዝንጽባሒቱ እቶም ተምሃሮ ናብቲ ቤት ትምህርቲ ኣይኣቲ ብምኻድ ንምእተው ዝኸውን መመዘኒ ክገብሩ ንዕዘብ። ተፈቲኖም ድሕሪ ዝተወሰነ መዓልትታት ከዓ ኮማር ካብ ሕማሙ ይሓዊ። ብተመሳሳሊ ከዓ ናይቶም ተምሃሮ ናይ ውፅኢት ዝንገረሉ መዓልቲ ይበጽሕ። በዚ ከዓ መወዳእታ ኩሎም ተምሃሮ ናይ ኮማር ናብ ኣይኣይቲ ዘእትዎም ውፅኢት ረኺቦም ዝሓሰብዎ ሕልሞም ሰሚሩሎም ንዕዘብ። ኮማር ነዚ ብሰማዓሉ ሰዓት ሓጎሱ ምቁፅጻር ኣብይዎ ክነብዕ ንዕዘብ። ኮይኑ ከዓ ናይ 30 ሰባት ህይወት ክቕይር ስለ ዝኽኣለ ኣመና ይሕጐስ። እቶም ተምሃሮ እውን ኮማር ብዝገበረሎም ነገር ተሓጒሶም ምስኡ ብሓደ ምዃን ሓቒፎሞ ክዘሉ ንዕዘብ። እቲ ፊልም ከዓ ብከምዚ መልክዕ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ሼር ብምግባር ዘለኩም ሃናፅር ይኹን ሓበሬታ ኣብ ኮመንት ሴክሽን ኣምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮሩ እናበልኩ ኣብ ቀጻሊ ብካልእ መደብ ክሳብ ንራኸብ ሰሰናዩ።